እግዚኣብሔር ኣምላኽና፣ ነመስግነካ ኣሎና። ክትምስገን ዝግባኣካ ዓብዪ ኣምላኽ ስለ ዝኾንካ፣ እቲ ብሉፅ መንፈስካ ኣብ ሰዓት እዚ ክምህረና ክመጽእ እውን ንጽሊ ኣሎና። ከምቲ ኣምልኾና ዝጠዓመ እግዚኣብሔር ኣምላኸ፣ ቃልካ ድማ ከምኡ ንውሽጥና ክትንክፍ ንጽሊ ኣሎና። እግዚኣብሔር ኣምላኽ፣ ንነፍሲ ወከፍና ሎም መዓልቲ ገለ ክትብለና እግዚኣብሔር ኣምላኸ መጺና ኣለና እሞ፣ ንኹላትና ንውሽጥና ገለ ነገር ዝቕመጥ፣ ገለ ነገር ዝሕድሰና፣ ክሕደስ ዘለዎ ነገር ክንርእየሉ እንኽእል ኣዒንትና ክትከፍት፣ ጾር ከተሰክመና፣ ንዕዮኻ ክንተግህ እግዚኣብሔር ኣምላኸይ፣ ትርጉም ምንባርና ክርድኣና ሎም መዓልቲ እግዚኣብሔር ኣምላኽ ንጽሊ ኣሎና። ብኢየሱስ ስም ኣሜን፣ ኣሜን። እቲኣ ክሊከር ኣብዚ የላን። ደሓን ዶ ቀኒኹም? እግዚኣብሔር ይመስገን። ትንቢት ነህምያ ድሓለፈ ጀሚርናያ ነርና። ሓንቲ ክፋል ተማሂርና። ናይ ሓቂ ተስፋ ገብር ባዕልኹም ተጽንዕዎ እምበር፣ ዝውዳእ ኣይኮነን። ብፍጹም፣ ብፍጹም ክውዳእ ኣይክእልን። ሕጂ እቲ ሰሙን እዚ ዝያዳ ንኻልኣይቲ ክፋል ክዳሎስ ገና ብዙሕ ይተርፎ። ገና ከምዚ ስኢልካ ኦቨርቪው ክትህብ፣ ጀነራል ዝኾነ ሓሳብ ክትህብ ከማን ይኸብድ። ንእሽተይ እዚኣ ማይክ እንተትውስኸለይ፣ ክሊከር ድማ ንእሽተይ እንተትበኒ ምሰለጠና። እንታይ እንታይ ከም ዝክርዋ ኣይፈልጥን እየ፣ ካብቲ ድሓለፈ ድበልናዮ። እስኪ ግን ከይደስ ነህምያ መጽሓፍ ኣንቢበያ ዝብል ሰብ ገሊኹም ከም ተጽንዑ ነበርኩም ቴክስት ጌርኩም ለይ። እስኪ ርእዩኒ ኢድኩም። ሓደ፣ ክልተ፣ ዋው፣ ሰለስተ፣ ኣርባዕተ፣ ሓሙሽተ ሰባት። ገለ ክንገብር ኣሎና፣ ከነጽንዕ ኣሎና፣ ከነጽንዕ ኣለና። ንባዕልና ምእንቲ ቸክ ክንገብር ኢለ እየ፣ ንማንም ኢልና ዲኮናስ ንባዕልና ክጠቕመና ምእንቲ። ድሓለፈ ዝነበረ ፈተና መወዳእታ ክህብ ክፍትን እየ እንድሕር ክኢልና። ድሕሪ እግዚኣብሔር ኣብ ዝሃበና እዋን ድማ፣ ሳልሳይ ራብዓይ እናበልና ንኸይድ። ነዛ ሎሚ ዝበጻሕናያ፣ እታ ብድሓለፈ ዝበጻሕናያ ግና እንታይ እንታይን ከም ድሓዝኩም ምናልባት ንምፍላጥ እየ ደልየ ነይረ እሞ ይጠቕመና እዩ። እዚ መጽሓፍ ነህምያ ምስኡ ተታሒዙ ዝኸይድ መጽሓፍ እዝራ እዩ። ሓቀይ? መጽሓፍ እዝራ ቅድሚኡ ተጻሒፉ ኣሎ። እዝራ ነየና እዮም ሰሪሖም? ብግዘበን እዝራ ኣይን ተሰሪሑ፣ በቲ ግዜ ናይ እዝራ እታ ቤተ መቕደስ ተሰሪሓ። ነቲ ቤት መቕደስ ዝሰርሐ ዘሩባቤል እዩ ዝበሃል። ንቤት መቕደስ ዝሰርሐ ዘሩባቤል እዩ። ዘሩባቤል ነታ ውሽጢ ቤት መቕደስ ሰሪሖም፣ ድሕሪኡ ነቲ መካብያ ክሰርሑ ከም ዝደለዩ ንፈልጥ። ሽዑ ግና ነቲ ንጉስ ጽሒፎምሉ ኣብ እዝራ ምዕራፍ 4። እዚኦም ሰባት ክዓልዉ ይደልዩ ኣለዉ ምስ በልዎ፣ እምበኣር ከይስራሕ ኢሉ ጠጠው ከም ደበለ ንፈልጥ። እዚ ናይ ነህምያ ታሪኽ በቲ 444 ቅድሚ ልደተ ክርስቶስ እዩ ነህምያ ሰሚዑ። ጾር ዝመጾ ብምንታይ ነይሩ? ብምስማዕ እዩ። ብብዙሕ ነገር ጾር ክወሃበካ ይኽእል እዩ። ብምስማዕ ግን ጾር ተኻፊሎም። እዚ ካብ ድፈርስ 140 ዓመት ገይሩ ኣሎ። ሕጂ ነህምያ ምስ ሰምዐ ደኣ ንምንታይ? ብቐዳማይ ቁሩብ ትንክፍ ጥራይ ኣቢለያ። ነህምያ ኣበይ ከም ተወልደ ትፈልጡ? ከምዞም ደቅና እዩ ነህምያ። ኣብ ምርኮ ተወልደ እዩ። ንኢየሩሳሌም ኣይፈልጣን እዩ። ክሰምዕ ከሎ ግና እቲ ዘሐጉሰኒ ጾር ኣብ ውሽጡ ስለ ህዝቡ ግን ነይሩ። መን ሽሙ ሓዉ ትዝክሮ ዲኹም? ሃናኒ እዩ ሽሙ እቲ ሓዉ። ሃናኒ ሓዉ ምስ ካልኦት ሰባት መጺኡ ክሓቶ ከሎ ክልተ ሕቶ እዩ ሓቲቱ። የሩሳሌም ከመይ ኣላ? እቲ ህዝቢ ኸ ከመይ ኣሎ ምስ በሎ፣ የሩሳሌም ደኣ ፈሪሳ፣ እቲ መንደቓ ፈሪሱ፣ እቲ መዓጹ ድማ ነዲዱ፣ እቲ ህዝቢ ድማ ብብዙሕ መከራን ጭንቀን እዩ ዘሎ፣ ውርደትን እዩ ዘሎ ክብሎ ከሎ፣ ነህምያ ይጾምን ይጸልን ከም ዝነበረ ዝሓለፈ ርኢና። እሱ ኣብ ምዕራፍ 1 እዩ። ኣብ ምዕራፍ 1 ኢና እዚ ርኢናዮ። ምጽዋም ምጽላይ ሓደ ዘረባ ጥራይ ትንክፍ ከብል እደሊ። ምጽዋም ምጽላይ ማለት ኣነ ከምዚ እዩ ዝርድኣኒ። ንሕና ኣብዚ ኣለና፣ እግዚኣብሔር ኣብ ሰማይ ዘሎ ኣምላኽ ኣሎ። ንእግዚኣብሔር ኣይኮነን ናባና ዘምጽኦ። ክደግሞ እየ ድብሎ ዘለኹ። ምጽዋምና ምጽላይና፣ ዊ፣ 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 ወደይ ደኣ ጠምዩ እንድዩ ደሎ ኢሉ እግዚኣብሔር ክድንግጽ ኣይገብሮን እዩ። ንመን እዩ ዝሰርሖ? ንዓና እዩ ዝሰርሓና። ንሕና ናብ እግዚኣብሔር ክንቀርብ እዩ ዝገብረና ናይ ሓቂ ዝኾነ ጸሎት። ኣብ እግዚኣብሔር ክንቃናዕ ይገብረና። ከብድና ትሙርሙረና፣ ትጠምየና፣ ትጨንቀና እሞ ነቲ ሰማያዊ ነገር ክንደሊ ሃረር ክንብሎ ንኸውን፣ ምስ ፍቓድ እግዚኣብሔር ክንጋጠም ይገብረና። እዚ ነይሩ መጀመርያ ምዕራፍ። ናብ ካልኣይ ምዕራፍ ዶ ክቕፅል? እቶም ኣሕዋት ሓሳባት ጥራይ ክንስንዱ ከነብል። ኣብታ ካልኣይቲ ምዕራፍ ዝክርዋ እንተ ደኣ ኮይንኩም፣ ሕጂ ክውጥን ጀሚሩ፣ ሕጂ ክሓስብ ጀሚሩ፣ ፕላን ገይሩ፣ ነዚ ሓሳብ እዚ ድማ ንማንም ኣይነገርክዎን እናበለ ነህምያ ሓንቲ ኣድጊ ጥራይ ሒዙ ከማን ሰለስተ መዓልቲ ከም ዝኸደ ንፈልጥ። እዚ ግዜ እዚ ኩሉ ነገር ተዋሂብዎ እዩ። ወረቐት ተዋሂብዎ እዩ፣ ማሕተም ዘለዎ፣ ዕንጨይትታት ተዋሂብዎ እዩ፣ ሓለውቲ ተዋሂብዎ እዩ፣ ግና ክዛረብ ኣይንሰምዕን። ነህምያ ኣዝዩ ደስ ዝብለካ ጅግና ሰብኣይ ነይሩ። ኣርባዕተ ወርሒ ኣብቲ ቅድም ኣብ ጸሙ፣ ሕጂ ድማ ሰለስተ መዓልቲ ናይ ምጽባይ ነገር ከም ዝነበሮ ንፈልጥ። እዚኣ ቃል እዚኣ ሲናይ ስቕ ኢለ ቀጽል ኣብዩካ? ኦ፣ መፅያ ኣላ ድያ? ኦኬ። እንድሕር ርኢናዮ ስለ ዝቕልጥፈና ኣብ ሓንጎልና ጽቡቕ ይኣቱ ኢለ እየ ዝጽበ ነይረ። እምበር ኣብዚ በፂሐ ኣለኹ። ነህምያ በዚ ግዜ እዚ ጸገም ምስ ሰምዐ እቲ ናይ ህዝቡ ብኽያት እዩ በኽዩ። ከምኡ እዩ ድብል ቃል ኣምላኽ። ምስቶም ዝበኽዩ እንታይ ግበሩ ይብል? ብኸዩ ዝብል። I don't know፣ ናይ ሓቂ ንበኽየሉ ነገር ኣሎና ዶ? ከቢድ ዝኾነ ናትና ዘይኮነስ ንሕና ጥዒሙና ዘሎ ነገር እኳ ክነሱ ካልእ ሰብ ስለ ዝበኪ ዘሎ ንበኽዮ ነገር ኣሎ ዶ? ንሱ እዩ ጾር ዝበሃል። ጸሎትና እንተርኢናዮ ሓቂ ዘረባ ዝግበረለይ ኣምላኽ ዝግበረለይ ዝግበረለይ ናትና እዩ። ብሕልፊ ካባና ውፅእ ዝበለ ነገር ክንሓስብ ከመይ ጽቡቕ እዩ። እቲ ቀንዲ ሽግር እንታይ ምዃኑ ድማ ተረዲኡ ነህምያ ሓጢኣት ምዃኑ ተረዲኡ ብሓጢኣት ኣብ ቅድሚ እግዚኣብሔር ቀሪቡ ኣነን ህዝበይን በዲልና ኢና እናበለ ቀሪቡ። ኣብ ምዕራፍ 2 እዚ ክሰርሕ ቆሪፁ ክኸይድ ከሎ እቲ ንጉስ መዲቡ ምስ ነገሮ እቲ ንጉስ ምስ ተሓጎሰ መጀመርያ ሽዑ ጸላኢ ክለዓል ከሎ ንርኢ። ጸላኢ ኣይዋግኣካን እዩ እንድሕር ድቁስ ኮይንካ። ሓቀይ ደ? ኣታ ቁሪ ናበይኻ ኢሎሞ። ናብ መን ኢሉ? ኣታ ትፈልጥዋ ዲኹም? ናብቶም ክዱናት ኢሉ። ዋ፣ እንታይ ኮንካ ናብ ክዱናት? ናብቶም ዘይክዱናት ዕሩቓት ከ ኢሎሞ። ንሶም ዳ ትሑዛት እንዲዮም። ስራሕ ኣምላኽ ክሰርሕ ክጅምር ከሎ ሰብ ኣጋንንታዊ ሓይሊ ኣብ ልዕሊኡ ክውርወር ከም ምዃኑ ምንም ሕቶ የብሉን። ግን ክንፈርሕ ኣይኮነን ደሎና። ሰንበላጥ፣ ገሸም በሃል፣ ጦብያ፣ ድሓር እቲ ዓረብ ዝበሃል ኣለዉ፣ ንሳት ካብ ዓረብ ዝኾኑ፣ ሰንበላጥ እቲ ሖሮናውን፣ ጦብያ እቲ ዓሞናውን ባርያን ንደቂ እስራኤል ጽቡቕ ዝሓስብ ሰብ ከም ተላዕለ። ጽቡቕ ዝሓስብ ሰብ ከም ዝመጸ ሰምዑ። እዚኣ ክትፍቶኒ። ንህዝቡ ጽቡቕ ዝሓስብ ሰብ ኣይተላዒሉ። ሓሳብካ ወሳና እዩ፣ ኣእምሮና ወሳና እዩ፣ እንታይ ንመልኦ ወሳና እዩ። እንታይ ትሓስብ ትውዕል ወሳና እዩ። እንታይ ንሓስብ? እንታይ ትሓስብ ትውዕል? በዚ ድምፂ ኣይቅጽልን እየ። መን ሂብዎ? እንታይ ሂብዎ? ዝገርም እዩ። እንታይ ሂብዎ? ኣምላኽ እንታይ ሂብዎ? ንየሩሳሌም ዝገብረላ ጾር ሂብዎ። እዚ ምስ ተዋህበ ድሕሪ እዩ ንዑናይ ኢሉ ከም ተላዕለ ንፈልጥ። ብዛዕባ እዚ ክንዛረብ ከለና እዚአን ብቐዳማይ ተዛረብና ኣለነ። ከምዚኣ ኸርእየኩም ደሊ። እዚአን ሓሳብ እዚአን ብጣዕሚ ወሰንቲ እየን። ነህምያ ብዝፈረሰ መንደቕ እዩ ተጸዊዑ። ገለ ነገር ዝፈረሰ ኣብ ውሽጥኻ ይመጽእ እሞ ጾር ይኾነካ። ክንደይ ዝፈረሰ ሓዳር ኣሎ። ክንደይ ዝፈረሰ ህይወት መንእሰያት ኣሎ። ክንደይ ዝፈረሰ ናብራ ሰብ ኣሎ። ክንደይ ዝፈረሰ ኣመሓዳድራ ኣሎ። በበይኑ ዓይነት ጾር ውሽጥና ክገዝኦ ይግባእ። ድሓር እዚ ኣብ ማእኸል ሰለስተ ነገራት ኣሎ። እዚአን ክነግረን ደልየ። መጀመርያ ኢንሳይት ዝበሃል ኣሎ፣ ብእንግሊሽ ክጥቀም እየ። ድሓር ፎርሳይት ዝበሃል ኣሎ። ድሕሪ ግን ኦቨርሳይት ዝበሃል ኣሎ። እዚ ኢንሳይት ማለት መጀመርያ ንስኻ ኢኻ ትርድኦ፣ ትሕዞ። ገና ካብ መጀመርያ ኣብ እምሮኻ ትሕዞ ንስኻ ኢኻ ትጾር ዘሎካ ዝረኣየካ ደሎ። ድሕሪ ኣብ ፎርሳይት ክትመጽእ ከለኻ ነቶም ካልኦት ኢኻ ሓገዝቲ ትደሊ፣ በይንኻ ኣይስራሕን እዩ። ኣብ ትግባረ ክትኣቱ እንድሕር ኮይንካ መጀመርያ ሰባት የድልዩኻ። ሽዑ ሳልሳይ ኦቨርሳይት ክትገብር ከለኻ ግን ዕዮ ትጅምር። ክልተ ነገር ኣሎ። መብዛሕትና ከም ህዝቢ ኣይትፍረዱለይ፣ ኣይንሓስበሉን ኢና ዘለና። ኢንሳይት ከይህልወና ዓፂና ኣለና። ከይንሓስብ ካልእ ነገር ጥራይ ኢና ንሓስብ። ናይ ኣሜሪካ ዶ ክንዛረብ? We are busy። ኣበይ ናይ ግዜ እሞ ክሓስበሉ? ስለቶም ድሕረዱ ዘለዉ ቆልዑ ሲ ኣበይ ናይ ስለ ኣቦርሽን ድኸይድ ዘሎ ክንደይ ኣቦርት ይግበር ኣብ መዓልቲ ስለኦም ከመይ ኢለ እየ ክሓስብ? I'm busy። ስለ ሞለስ ዝግበራ ዘለዋ ኣዋልድ ከመይ ኢለ እየ ክሓስብ? I'm busy፣ ቢዚ እየ ዘለኹ። መጀመርያ ኣእምሮና ንኸፍተሉ ነገር ኣሎ። ገለ እንተመፀና ድማ ገሌና ድማ ኣንጻሩ ገሌና ድዩ ንሓስብ ኣለና፣ ገሌና ድማ ክንሓስብ ሙሉእ መዓልቲ ንውዕል ድማ ኣለና። እንታይ ኢሎም ሲ፣ ብዙሕ ድሓስብ ሰብ ሓንቲ እግሩ ሓፍ መሰበላስ ከይከደ ይነብር ይባል። ክደግማ እየ። ብዙሕ እዩ ድሓስብ በቃ ኦቨር ቲንኪንግ። ንየማን ዶ ኸይድ፣ ንጸጋም ናበይ ክኸይድ፣ እንታይ ክገብር፣ በዚሑ እንድዩ ትጸገም እንድሕር ንብል ኣሎና። ምንም ነገር ከይገበርና እታ ዕድመ ክትሓልፍ እያ። ዝገርም ሼክስፒር ዝበሎ "Uneasy lies the head that wears the crown" ኢሉ። ከም ብሓድሽ "Uneasy lies the head that wears the crown"። እቲ ዘውዲ ድፅዕን ዘሎ ርእሲ ብዙሕ ሸኽሚ እዩ ዘለዎ። ማለት እንድሕር ሓላፍነት ሒዝካ ክትከይድ ኮይንካ፣ ከተተግብር ኮይንካ ግና ብዙሕ ነገር ዝስራሕ ኣእምሮኻ ንዕኡ ክትሓዝ ድልው ክትከውን ኣለካ። ሽዑ ናብ ምስራሕ መፂኦም። እተን ምዕራፍ 3፣ ኣብ ምዕራፍ 3 እታ ብቐዳማይ ዝረኣናያ ምናልባት ኣይትረኣየኩም ነይራ፣ ሎሚ ትረኣያ ሓቀ? ሕጂ እንድሕር ዘይተረኣይኩም በቃ እዚ ድሕሪት ዘሎ ይረኣይ ድዩ? ኦኬ። እታ መጀመርያ ዝጀመርዋ ዓይነይቲ እያ ነይራ፣ ኣብታ ላዕሊ ደላ እታ ደገ ብሰማያዊት ደገ ኣባጊዕ፣ ንሱ ኣብ ሰሜን እያ ትርከብ። ስለዚ ናይ ሓቂ ሰሜን እዩ። ካብ ሰሜን ናበይ ቀፂሎም? ናብ ምዕራብ እዮም ቀፂሎም። ድሕሪ ደገ ኣባጊዕ ናበይ ከይዶም? ደገ ዓሳ። ቀፅሉለይ። ድሕሪ ደገ ዓሳ፣ ዋይ ድምፅኹም ምንባብ። ድሕሪ ደገ ዓሳ ደገ ኣረጊት፣ ድሕሪኡ ደገ ለሰ፣ ድሕሪኡ ደገ ጎድፍ፣ ታሕቲ ደቡብ በፂሖም። ድሓር ድሕሪኡ ደገ ዔላ፣ ድሕሪኡ ደገ ማይ፣ ድሕሪኡ ቀፅሉ ሃሚፍቃድ፣ ድሕሪኡ ኸ ምስ ናብ ደገ ኣባጊዕ ተላጊባ። እዚ እዩ ብምልጋብ ምዕራፍ 3 ኣልጊብካ ምንዳቕ። እዚ ኣልጊብካ ምንዳቕ። እዚአን ክሓተኩም እየ። ብዛዕባ ዓይነይቲ ደገ ትዝክሩ? እንታይ ማለት እዩ ኸዚ? ኩሉ ጎይታ ከምኡ ኢሉ ዶ ይበለን? ኩለን እተን ጽሑፋት ብዛዕባ መን ዛረባ? ብዛዕባ ይዛረባ ኣለዋ። ኩሉ እዚ ጽላሎት እዩ ነይሩ። ንዖም በቲ ዝርድኦም እዚአን ደገታት እዚአን ናይ ሓቂ ደገ እዩ። እዚ መንደቕ ይስራሕ እሞ ደገ ኣለዎ፣ ማዕጾ ኣለዎ ድማ እቲ ደገ እቲ። ድሓር እዚአን እምበኣር እተን ናይ መጀመርያ ክንሪአ ኢና። መጀመርያ ዝሰርሐ መን እዩ ሽሙ? እቲ ሊቀ ካህናት ኤልያሽብ። ምስ መን ኮይኑ ሰሪሑ? ምስቶም ካህናት። ነናይ ደገ ሰሪሑ? ደገ ባጊዕ። ኦኬ። እምበኣር እቲ ደገ ባጊዕ ብዛዕባ በጊዕ ክሕሰብ ከሎ ብዛዕባ መስዋእቲ ናይ ኢየሱስ ክርስቶስ እዩ ድሕሰብ። ስለዚ ናይ ደገ ኣባጊዕ እቶም ገንሸል ድሕረዱ ኣባጊዕ ደኣትውሉ ደገ እዩ ነይሩ። ድሓር ደገ ዓሳ ወንጌል ምዝርጋሕ፣ ገፈፍቲ ዓሳ ክገብረኩም እየ ዝብል ናይ ኢቫንጀሊዝም ስራሕ፣ ናይ ወንጌል ምዝርጋሕ ስራሕ እዩ ዘርኢ። ድሕሪኡ ደገ ኣረጊት ደገ ዝበሃል እቲ ዘይ ሓቂ ጸጸኒሕና ክንሪኦ ኢና። ተመሊሶም ተመሊሶም ናብቲ ቅድም ዝነበረ ሓቂ፣ እቲ ትኹል ሓቂ ቃል ኣምላኽ ናብኡ ምምላስ፣ እቲ ዝነበረካ ምምጻእ እዩ እቲ ደገ ኣረጊት። እቲ ደገ ለሰ፣ ለሰ ማለት እቲ ቫሊ፣ እቲ ኣብ ታሕቲ ምውራድ ማለት እዩ። እቲ ከቢድ ጽንኩር ኩነታት እትሓልፈሉ። ደገ ጎድፍ ድማ ነቲ ጎሓፍካ ከም ብሓድሽ ኣውፂኻ እንታይ ትገብረሉ? እንታይ ገብሮ? ኣውፂኦም እንታይ የቃጽልዎ? ሓዊ ተንድደሉ። ዋይ ድምፅኹም ባቲ ትዛርቡ ክንደይ ጥዑም እዩ። ሓግዙ በኣ። እቲ ደገ ስጋዕ ኣብዚ በፂሕና ኣለና። ስለዚ ኣጉሓፍካ ኣልጊስካስ ኣብቲ ሓቂ እምነትካ ትጸንዓሉ እዩ ነይሩ። ደገ ዔላ ናይ ምንታይ ኣስክበሉ? ቀጽሉ እስኪ ባዕልኩም ፈትኑ። መን ዝክር? ደገ ዔላ ኣብትያ? እወ፣ ብዛዕባ መንፈስ ቅዱስ እዩ። እቲ ደገ ማይ ቃል ኣምላኽ እዩ። እቲ ደገ ፈረስ ናይ ውግእ፣ ናይ ሓይሊ፣ ናይ ውግእ ነገራት እዩ። ደገ ምብራቕ ናይ ጎይታ ምምጻእ ዘመልክት እዩ። ምጽኣት ጎይታ ዝዛረብ እዩ። እቲ ደገ ሃሚፍቃድ ፍቓድካ እትህበሉ ንጎይታ፣ ንህይወትካ እትምርምረሉ ድማ እዩ። እዚአን እተን 10 ደገ። ኣልጊቡ ምስራሕ ዝብል ነገር ክሓስብ ከለኹ ሓደ ስእሊ ክርእየኩም። ኣነ ምስ ገለ ኣልጊበ ክሰርሕ ኣይደልን እየ ትብሎ ነገር እንተለካ ኣይትሰርሕ ኢኻ። እዚኣ ክርእየኩም ምናልባት ስቕ ኢለ ሓንቲ ማሽን ደ ይምፅእ ኢለ እዚኣ ምፅእ። እንታይ ትረኣየኩም ኣላ እዛ ማሽን? ድሪል እንዲ ሓቀይ? እዚኣ ድሪል ክንደይ ኣካላት ኣለዋ? ክንደይ ነገራት ኣለዋ? ክንደይ ንግምት? 50 ንበሎ። እዚኣ ክትሰርሕ ክንደይ ካብተን 50 ክሰርሓ ኣለወን? ዋይ ድምፅኹም ክንደይ? ነኖ በሉ ክንደይ? ኩለን ምስ ሰርሓ እያ ትሰርሕ። እንታይ ከም ድብል ዘለኹ ሒዝኩምኒ? ሓንቲ እንድሕር ተባላሻ ብሙሉኣ ሓሪራ እያ። I don't know እንድሕር ንርዳእና ኣሎ። መጀመርያ ነቲ ጾር ክትሪኦ ኣለካ ኢንሳይት የድሊ ኢለ። ድሕሪኡ ፎርሳይት ኢልና ክንቅጽል ከለና መጀመርያ እቲ ትሪኦ፣ ዎልት ዲስኒ ዝበሃል እዚ ናይ ዲዝኒላንድ ናይ ፍሎሪዳ፣ ክስራሕ ከሎ እቲ ሰብኣይ ሲ ሞይቱ ከይረኣዮ። ሕጂ ኣብቲ መወዳእታ፣ እታ ሰበይቲ እያ ክትምርቆ ተባሂሉ። ሰበይቲ ምስ መጸት ድሓር እቲ ድዛረብ ዝነበረ፣ ኦ፣ ብጣዕሚ ሓዝን ሚስተር ዎልተር ሲ ኣብዚ፣ እንተዝነብር ነይሩ ከመይ ጽቡቕ ነይሩ ምርኣዮ ነይሩ እቲ ዝሰርሖ ኢልዋ። ሓሪቓ። ንሱ ደኣ ርእይዎ እንዲ ኢላት፣ መዓስ ኢልዋ። ለካ እቲ መጀመርያ ኣለኹም ሳይ? እቲ ገና ክሓስቦ ከሎ፣ ዲዛይን ክገብሮ ከሎ፣ እቲ ስራሕ ክሓስቦ ከሎ ርእይዎ እዩ ንሱ። ብኣካል ምርኣይ ኣይኮነን እያ ትብል ዘላ። እዚ ስራሕ እዚ ክስራሕ እንተ ደኣ ኮይኑ እየ ድብል ዘለኹ። እንሪኦ ጾር ክህልወና ከመይ ጽቡቕ እዩ። ድሓር ኣብቲ ጾር ነንሕድሕድና ክንጋጣጠም ከመይ ኣድሊ እዩ። ድሓር ከዓ ንዋሳእ። ምግጥጣም ድሰኣና ሰባት እንተ ደኣ ኣለና፣ ሎሚ ክንትስእ ኣለና እዩ እቲ ጉዳይ። ናብቲ ራብዓይ እምበኣር ክንከይድና፣ ምዕራፍ 3 በጺሕና ኣለና። ምዕራፍ 3 በጺሕና። ምዕራፍ 1 ነህምያ እቲ ጾር መጺእዎ። ምዕራፍ 2 ሓሲቡ ፕላን ገይሩ ውግእ ድማ ጀሚሩ። ምዕራፍ 3 ክገጣጥሙ ክሰርሑ ጀሚሮም። ምዕራፍ 4 እቶም ጸላእቲ ዝያዳ ተዋጊኦም። ሕዝዎን እተን ምዕራፋት። ምዕራፍ 4 እቶም ጸላእቲ ብዙሕ ድሓር እንታይ ክሳዕ እንታይ ኢሉ ጦብያ እንታይ ኢሉ? ሓንቲ ውኻርያ ኣብዚ መንደቕ እዚ ትሰርሕዎ ዘለኹም እንድሕር ከይዳስ ከተፍርሶ እያ ኢልዎም። ክንደይ? እንታይ ዓይነት ንዕቀት እዩ እንድዒ? እንታይ ዓይነት ንዕቀት ከም ምዃኑ እንድዒ? ድሓር፣ ክነጥፍኣኩም ኢና ገለ መለ ምስ በልዎም። Thank you. ከነጥፍኣኩም ኢና ምስ በልዎም ነህምያ ከም ዝጸለየ ነንብብ። ጸልዩ ዝገርም እዩ እኮ። እንታይ ኢሉ? ሽዑ ኣብ ኣምላኽ ጸለና፣ ካብኣታቶም ክሕልውና ኸዓ ጸሎት ኣሎ፣ ትገብሮ ድማ ኣሎ። ብመንጽሮም ለይትን መዓልትን ሓለውቲ ኣቆምና። እዚኣ እያ ትጎድለና። ከም ህዝቢ ንጽሊ ኢና። እናሰራሕና፣ እናጸለና፣ እንዳሰራሕና ኢና ግና ንሰርሕ። እግዚኣብሔር ምሳና ኮይኑ ክሰርሕ ስለ ዝደሊ መዓይቲ ኣምላኽ ስለ ዝኾንና። ክፈርህ ምስ ጀመሩ ድማ እቲ ህዝቢ እንታይ ኢልዎም? ኣይትፍርሁ። ክትጥዕም እዚኣ ቃል። እንታይ ኢልዎም? ኣይትፍርሁ። ነቲ ዓብይን መፍርሕን ኣምላኽ ዘክሩ። ንዑ ረኣይዎ፣ ንዑ ዘክርዎ። በቃ፣ በቃ። ወይ ሎሚ ዘፍርሓና ክንደይ ድዩ መሊኡ እንድዩ? ኣብ ልዕሊ እቲ ትፈርሓሉ ዘለኻ ነገር ዘፍርሓካ ዘሎ እዚ ነገር ትበል፣ ብሓቂ በል። ንነብሰይ ክነግራ ደሊ። ኣይትፍራሕ ዳንኤል። ጽባሕ እንታይ ክኾን እዩ? ኣይትፍራሕ። ንመን ዘክር? ነቲ ዓብይን መፍርሕን ጎይታ ዘክር። እዚ ክዋግእዎም ከለዉ ነህምያ ኣይትፍርሑ ክብሎም ከሎ ኣዒንቱ ናብ ኣምላኽ ገይሩ ንዖም ከቕንዕ ከሎ ምዕራፍ 4 ንርኢ ኣለና። ሓደ ሓደ ነገር ኣብዚኣ ንእሽተይ ትንክፍ ጥራይ ከብላ። ሓደ ሓደ ሰባት ግን ሕማቕ እናገበሩ ሰይጣን ይዋግኣኒ ኣሎ ከም ድብሉ ክትፈልጡ ዲኹም? እዚ ኣይሰማዕኹማን። ንባዕሉ ትኽክል የለን። ንባዕሉ እንድዒ ኣብ ገለገለ ትሪኦ ኢኻ። ሕጂ ብሕልፊ እዚ ፌስቡክ፣ እዚ ዩቱብ መሊኡ እዩ ዘሎ። ሰብ ነንሕድሕዱ ይዋጋእ። ብዙሕ፣ ብዙሕ። ኣብ ቤተ ክርስቲያናትና ምልግጋብ የለን። ሓቂ ዘረባ። ክደግሞ እየ ዝብል ዘለኹ። እናተፋናጨልካ ኣይስራሕን እዩ። እታ ዝበልኩኹም ድሪል ኩለን ክሰርሓ ኣለወን ምእንቲ ጽቡቕ ኮይና ክትሰርሕ። ኣብ ማእኸል እናተፋናጨልካ፣ ዋ፣ ብእግዚኣብሔር ፍቓድ ተኾይኑ ሕራይ ድሓን። ብባእሲ፣ ብዘይጠቅም ባእሲታት እናተማቐልካ ድሓር ከ እንታይ ትብል? ሰንበላጥን ጦብያን ኮይኖም ኣለዉ። ኣታ፣ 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 ንስኻ ከይትኸውን ሰንበላጥን ጦብያን ትኸውን ዘለኻ። ኖ፣ እዚኣ ኣስምር ኣቢለላ ክሓልፍ እየ ትደሊ። ምኽንያቱ፣ ጽባሕ ከምኡ ከይብል ዳንኤል። ሰብኣይን ሰበይትን ነይሮም፣ ኣነ ድፈልጦም ኣብ ኣዲስ ኣበባ፣ ብጣዕሚ እዮም ድበኣሱ። ይበኣሱ ክብለኩም፣ ብጣዕሚ፣ ብጣዕሚ እዮም ድበኣሱ። ሕጂ ምእንቲ ብኢዶም ከይተሃራረሙ ገለ፣ በጃኻ እንድሕር ጉዳይ ሕማቕ ኣላ፣ ዳንኤል ገዛና ሕደር ይብሉኒ። ሓዳር ዝበሃል ክሳዕ ዝፈርሆ፣ ክሳዕ ድጸልኦ እዮም ገይሮምኒ። ምኽንያቱ፣ ብጣዕሚ እዮም ክተሃራረሙ ከለዉ፣ እታ ሰበይቲ እውን ትተሃራረም ደሊ፣ ሰብኣይ እውን ክተሃራረም ደሊ፣ ፊዚካሊ። እሞ ድማ ክልቲኦም መራሕቲ ናይ ቤተ ክርስቲያናት። ብሓቀይ። ድሓር ሰዓት 3 ገጹ እዩ እቲ ሰብኣይ ትስእ። ባ ጌርካ ትመጽእ እንተለኻ ናይ ሰይጣን ሓይሊ እዩ ክግስጽ ውዕል። ሰዓት 6 ድማ ንሳ ትስእ። እዚ እንታይ እሞ ክብሎ እየ? Shame on us። እዚ ሓዳር እዚ ከመይ ኮይኑ እዩ ክስራሕ ነይርዎ? ከም ታወል፣ እታ መሽን ዝበልኩኹም ሓቢርካ እዩ ድስራሕ። ክንደይ ድዓነወ ዝተፈረሰ ነገር ኣሎ። ክዕረ ድማ ቀሊል ዝኾነ፣ ናብ ሓደ ማሽን ኬድካ፣ ናብ ሓደ እንዳ ማሽን ሾፕ ኬድካ፣ ንእሽተይ እስር ንሕር ኣቢሎማ ክትሰርሕ ትኽእል። ግን ንስቕ ኢልና ዋግኡ ንለው፣ ዋጋ እንሎ ክንብል ዕድሜና ይነሕልፍ። ኣብ ምዕራፍ 4 ካብ ሓለፍና ምዕራፍ 5 ሽዑ ኣብ ደገ ደይኮነስ እቲ ግርጭት ኣበይ መፅዩ? ኣብ ውሽጢ መፅዩ። ኣብ ውሽጢ ምስ መፀ ነህምያ ድበሎ ነገር ግን ይገርም። ኣይ፣ "ጽንሑ፣ ጽንሑ፣ ንሰርሕ ኢና ዘለና" ኣይበሎምን፣ ኣይበሎምን፣ ኣይበሎምን። "ንፍትሓዮ" ኢሎም። ጸገም ክመጽእ ከሎ "ንፍትሓዮ" ኢሎም። እንታይ ዓይነት ምፍታሕ? እምበኣር ኣነ ክነግረኩም እዩ። ከመይ ጌርኩም ንስኻትኩም ባርነት እትፈልጡ፣ ካብ ምርኮ ድመጻኹም፣ ተሸይጥኩም ድነበርኩም፣ ሕጂ ንሰባት ንገዛእ ኣሕዋትኩም ትሸጡ፣ ጌጋ እዩ እናበለ ድሓር ንሶም ድማ ልክዕ ከምኦም ምኾኑ ሰብ፣ ሓደ ሰብ ክነግሮም ከሎ "ንምለስ" እትብለና ንሰብ፣ ዋይ፣ ከምዚ ተዝህልወና። ኣብ ቤተ ክርስቲያናት ሰባት ከምኡ ይብሉ። እንታይ ይብሉ መሲልኩም? እቶም መራሕቲ፣ "ከም ናይ ነህምያ ዓይነት ዝሰምዑ ሰባት ተድህልውና" ይብሉ። እቶም ሰባት ድማ እንታይ ይብሉ? "ከም ነህምያ ዓይነት መራሒ እባ ተድህልወና" ኸዓ ይብሉ። ሒዝኩምኒ? ክልቲኦም ግን ድኹማት እዮም ነይሮም፣ ሓቂ ዘረባ። ግን ድጋጣጠሙ እዮም ነይሮም። እቲ ምግጥጣም ኢና ስኢንና እምበር፣ ከም ናይ ነህምያ ክኾነልና ግዜ ይኽእል እዩ። ድሓር ኣነ ኢሉ፣ በቲ ግዜ እቲ እቶም ሹማምንቲ የኽብዱሎም ነይሮም። ኣነ ግን ሕጂ ኢሉ፣ እቲ ዝግብኣኒ እኳ እንጌራ ኣይወሰድኩን፣ እቲ ዝግብኣኒ ክብሪ ኣይወሰድኩን። እዚኣ ስእሊ እንተትረኣየኩም ካብኡ፣ I don't know፣ ትረኣየኩም ዶ ትኸውን? እታ ስእሊ ኣብ ድሕሪት ዘለኹም ኣይክትረኣየኩም እያ። እንታይ መሲልኩም? ብብችክለታ እዩ ዝኸይድ ዘሎ። ንሱ ኣውቲስታ እዩ፣ ከምዚ ወሳዳ እዩ። ንሳ ከቢራ ዘላ ልዕልቲ እያ፣ ክብርቲ እያ። ግና ማይ ስለ ዝወቅዕ ዘሎ እንታይ ጌራትሉ? እዚ ትሕትና። ኣብ ገለ ዓዲ ኸይደ፣ ንስቕ ኢለ ደይኮንኩ፣ ሕጂ ክልተ ሻንጣ ሒዘ እየ ኸይደ ካብዚ ዓዲ ኸይድ ከለኹ። ሓደ መፅሓፍ ኣሎ፣ በቲ ሓደ ኸዓ ክዳውንቲ ኣሎ። ሕጂ እቲ ዝቕበለኒ ሓው ምስ ረኣየኒ፣ ኣገልጋሊ ኢሉ፣ በቃ ከምህር ስለ ዝመጻኹ ኣገልጋሊ ኢሉ እንዲ ሓሲቡ፣ ነተን ክልተ ሻንጣ ከመይ ገይሩ ከም ዝስከመን ይሓስብ። ደሓር፣ መዓስ ክልተ ሻንጣ ኣነ ክሕዞ ኢልና ተባኢሰ፣ ኣነ ኸዓ ኣነ ክሕዞ ኢለ። ኖ፣ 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 ክሕዛ እየ እምበር እዩ። ደሓር እታ ናይ ክዳን ዝፈኾሰት እያ። እታ ናይ መፅሓፍ ኣነ ሒዘ እያ። መፅሓፍ ከቢድ እዩ። ደሓር ኖ እዩ ኣበቃ። ደሓር፣ ሕቶ ክሓተካ ኢለ። ኢድን እግርን ኣለኒ ዶ የብለይን ኢለ። ከማኻ፣ ኖ፣ ኖ፣ ንስኻ እኮ ኣገልጋሊና ኢኻ። እዚ ደሓር ርእየዮ። ኣብ ገለ ደረጃ ምስ በጻሕካ እትኸዶ ትስሕቶ መንገዲ ኣሎ። ከምዚ፣ ኣሃ፣ ኣነ እኮ ኣገልጋሊ እየ። ክስከሙላ ሻንጣ እዛ ንእሽተይ ቦርሳኻ ሳምሶናይትካ ድሕዙልካ ሰባት ትገብር ደሓር። ምኽንያቱ እንታይ ኢኻ? ሕማም እዩ እዚ። ነቲ ህዝቢ ዘገልግል ኣገልጋሊ ኣሎ፣ እቲ ህዝቢ ዘገልግሎ ኣገልጋሊ ኣሎ። ክደግማ እየ እዚኣ ኣስምሩለይ። ነቲ ህዝቢ ዘገልግል ኣገልጋሊ ኣሎ፣ እቲ ህዝቢ ዘገልግሎ ኣገልጋሊ ኸ ኣሎ። ናይ እግዚኣብሔር ኣገልጋሊ ግን እንታይ ዓይነት እዩ? ንመን ዘገልግል? ዋይታ ድምፅኹም። ከተገልግል ተኾይንካ ነቲ ህዝቢ ኢኻ ከተገልግል፣ ልዕሊ ክትክብል ኣይኮነን። ካብኦም ጥቕሚ ክንረክብ፣ ገንዘብ ክትረክብ ኣይኮነን፣ ኣይኮነን፣ ኣይኮነን። ነህምያ፣ እቲ ዝግብኣኒ እኳ፣ እቲ ንሽመተይ ዝግብኣኒ፣ እቲ ስሉዕ ምግቢ ኣይወሰድኩን። ዝግብኣካ እውን ዘይምውሳድ እዩ እቲ ትኽክል ኣገልግሎት። እግዚኣብሔር ይባረኽ። ነህምያ ዓይነት ሰባት ክንከውን። ድሕሪኡ ኣብ ምዕራፍ 6 ሳምባላጥን ጦብያን እቲ መንደቕ ተወዲኡ ድሓር ማዓፁ ኣይተዓፅወን። ዋው፣ ማዓፁ ከይተዓፅወ ንቐድም ኢሎም። ሽዑ ናብ ጎልጎል ኦኖ ንዓ ውረድ ኢሎሞ። ክንዘራረብ እስኪ ንዓ ንመኻኽር ምስ በልዎ፣ እዚኣ እታ ኣብ ነህምያ እታ ኣዝየ ዝፈትዋ ቃል እያ። ኣነስ ኢሉ ዓብዪ ዕዮ፣ እስኪ በሉለይ፣ እንታይ? በጃኹም በልዎ፣ እንታይ? ኣነስ ዓብዪ ዕዮ ደዓይ። ናይ መን ዕዮ እዩ እዚ? እቲ ናይ እግዚኣብሔር ዕዮ። ብሓቂ ነዚ ናይ ምድራዊ ነገር ንዓዮ ዕዮ ኣለና፣ ንሰርሓሉ ስራሕ ቦታ ኣሎና። ንሱ ኸማን ምዚ ኣይወዳደርን። ከመይ ኢሉ እሞ ክወዳደር? እዚ ንእንጌራ ኢለ ዝሰርሓሉ ዘለኹ ምስ ናይ ኣምላኸይ ክወዳደር ኣይግብኦን እዩ። እዚ ዕዮ እዚ እንታይ ዓይነት ዕዮ እዩ? ኣታ ኣለኹም ዲኹም? እዞም መዘምራን ንዖም እናረኣኹ ዛረብ። እዚ ተገልግልዎ ዓብዪ ዕዮ እዩ። ፓስተር፣ እቲ ተገልግሎ ዓብዪ ዕዮ እዩ ኣብ ቅድሚ ኣምላኽ። ምኽንያቱ ንእግዚኣብሔር እዩ እቲ ኣገልግሎት። ዘይብልና እንተ ደኣ ኮይንና ክንሓፍር ይግባእ። እንታይ ትዓይ ኣሎኻ? እንታይ ጾር ኣሎካ? እንታይ ትገብር ኣለካ? ገሊና ምናልባት፣ I'm sorry፣ ገለ ሰባት ጎዲኦምና፣ ድሕሪ ሕጂ በቃ እዚ ኣገልግሎት እዚ ኣየገልግልን ኢልካ ትኸደሉ ኣሎ። ገሊና ኣይጠዓመንን ገጹ። ዋይ፣ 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 ናይ መን እዩ እቲ ዕዮ? እቲ ዕዮ ኸ ከመይ ዓይነት እዩ? በልዎ፣ እንታይ ዓይነት እዩ? ዓብዪ ዕዮ እዩ። ኣይገድፎን እየ። ዓብዪ ዕዮ እየ ደዓይ ዘለኹ። ንዓኹም ኢለ ኣይወርድን እየ። ካብ ቦታኻ ኣይትውረድ። እስኪ ካብ ቦታ ኣይወርድን እየ በሉ። ማለትኩም ድዩ? እንድሕር ደኣ ኮይንኩም፣ ማለትኩም እንተ ደኣ ኮይኑ፣ tell yourself፣ ንገርዎ ንነብስኹም። ካብ ቦታይ፣ ዳንኤል ይብሎ ኣለኹ ንነብሰይ። ተስፋ ዝቑርጽ መሊኡ እዩ። ዝዕድመካ ንጻወታ ንስሓቕ መሊኡ እዩ። ከንቱ ግዜኻ ድበልዕ መሊኡ እዩ። ኣነ ግና ካብ ቦታይ ኣይወርድን እየ። ከም ብሓድሽ፣ ሓደ፣ ክልተ፣ ሰለስተ። እግዚኣብሔር ይመስገን። ድሓር ስቕ ኢሎም ክኸስዎ ጀሚሮም። "ኦ፣ ንስኻ እኮ ንጉስ ክትከውን ኢኻ ትደሊ ዶ? ሹም ክትከውን ንባዕልኻ ትሓስብ፣ ነቲ ህዝቢ ተሸፍቶ ኣለኻ ዶ?" ምስ መን ከባእስዎ ከም ዘሎ ይትፈልጡ? ምስቲ ንጉስ ከባእስዎ ደልዩ ኣለዉ፣ ምስቲ ህዝቢ ከባእስዎ ደልዩ ኣለዉ። ንሱ ግና ኣይወርድን እየ ኢሉ። ልክዕ ድሕሪ እዚ ሓደ ነቢይ ድማ ረኺቡ። ትዝክርዎ? ኣብዛ ምዕራፍ እዚኣ? ትዝክርዋ ዲኹም እታ ድሓለፈት? መን ሽሙ ነይሩ? እዚኣ ፈተና ክትመጽእ እያ። ሸማዕያ ይበሃል። እዚ ሸማዕያ ዝበሃል ኣበይ መጺኡ? ንዓስኪ ኢልዎ። ኣብታ ዘሩባቤል ዝሰርሓ፣ ተዘኪርኩም ኣንተ ወይ ዝበልኩኹም? ኣብታ ዘሩባቤል ዝሰርሓ ቤት መቕደስ ኣብኡ እቶም ሞት ሓባእ ኢልዎ ኸዓ እዚ፣ ውይ፣ እዚ ኸዓ ክጥዕም ድመስል። እዚ ኸዓ ብነቢያት ዓይነት መልክዕ ኢለ፣ ከምዚ ኸማይ ዝኾነ ሰብኣይ። እዚ ናይ ባዕሉ ትዕቢት ኣይኮነን። ግን he's saying this፣ ኣነ መራሒ ኮይነ ንዓብዪ ዕዮ ተጸዋዕኩ ሰብኣይ ሲ ኣነ ክሕባእ ንመን ሒዘ? ኣይኣቱን እየ ኢሉ ከም ዝበለ ንፈልጥ። እምበኣር እታ ብቐዳማይ ዝበጻሕናያ ኣብ 52 መዓልቲ እታ መካበብያ የሩሳሌም ደጌታት ተሰሪሐን። ብክንደይ መዓልቲ? እንታይ ዓይነት ጂኒየስ መራሒ፣ እንታይ ዓይነት ብሉጽ መራሒ እዩ እዚ? ብ52 መዓልቲ ከምዚ ዓይነት ስራሕ ተሰሪሑ። እዚአን እተን ደጌታት፣ ዝክርዎ፣ እቲኣ ብሰሜን እያ፣ እቲኣ ኣብ ላዕሊ ደላ፣ እታ ቤት መቕደስ ኣብ ማእኸል ነይራ፣ ትርእይዋ ነርኩም እታ ስእሊ? ዘኪርኩማ እታ ስእሊ እታ ቅድም ዝነበረት? ስለዚኣ ከምዚ ንላዕሊ እያ ክትከውን ማለት እዩ። እታ ቤት መቕደስ ኣብ ማእኸል ዝነበረቶ፣ ድሓር እዚኣ ቅርጺ በዓል ደገ ዔላ፣ በዓል ደገ ማይ በዚ ኣብዚ ኣለዋ። ሒዝኩመን? ደገ ጎድፍ በቲ ድሕሪት ኣሎ ማለት እዩ። ደገ ኣባጊዕ ብላዕሊ እዩ በቲ ዘሎ። ናብቲ ቤት መቕደስ መእተዊ እቲ ደገ ኣባጊዕ ብላዕሊ እዩ ዝኸውን። ምኽንያቱ ኣባጊዕ ሒዞም ናበይ ክኣትዉ? ናብቲ መስዋእቲ ክኣትዉ ምእንቲ። ብክንደይ መዓልቲ ተሰሪሑ? 52 መዓልቲ። ንምንታይ እዩ እዚ ተሰሪሑ እዩ ናይ ሎሚ ትምህርትና። መንደቕ ንምስራሕ እዩ እቲ ሓሳብ ናይ ነህምያ? ኣይኮነን። እቲ ቀንዲ ነገር እቲ መንደቕ ምስ ተሰርሐስ ለካ መንፈሳዊ ምሕዳስ ናይቲ ህዝቢ ውሽጡ ምሕዳስ እዩ። እቲ ካብ እግዚኣብሔር ዓልዩ ዘሎ ህዝቢ ንዕኦም ምሕዳስ እዩ እቲ ጉዳይ ናይ ነህምያ ማለት። መንደቕ ተሰሪሑ እሱ ግን ኣይኮነን። ነቲ ሰብ ግን ልቡ ድዕሪ፣ ልቡ ናብ እግዚኣብሔር ዘቕንዕ፣ ልቡ ናብ ምምስጋን ኣምልኾን ዘምጽእ ክኸውን ነይሮ። ስለዚ ኣብ ምዕራፍ 7 ኢና በጺሕና ማለት እዩ። ምዕራፍ 7 ልክዕ ክንበጽሕ ከለና እቲ ስራሕ ተሰሪሑ ምስ ተወድአ፣ ማዕጾ እውን ምስ ተገብረሉ፣ ናይ መጀመርያ ዝገበራ እቲ መካበብያ ምስ ተነድቀ ማዕጾ ኣቖምኩሉ ምስ በለ፣ ሕጂ ኩላ ተወዲኣ እያ። እታ 52 መዓልቲ ልክዕ ሽዓ ሽዑ ካብ ምዕራፍ 7 እንታይ እንታይ መዚዙ መሲልኩም? ሓደ፣ ክልተ፣ ሰለስተ። ሓደ ሓለውቲ ደገ፣ ካልኣይ ዘመርቲ፣ ሳልሳይ ሌዋውያን ድማ ናብቲ ኣብ ዕዮኦም እቲ ቅድም ዝነበረ ምምላስ ኣምፅዎ። ንሃናኒ ሓወይ፣ ሃናኒ እዩ ሽሙ እቲ ሓዉ፣ ንሃናንያ እቲ ኣብ ግንቢ ሓለቓ ዝነበረን፣ ብዛዕባ ሰብኣይ ዝገርም፣ ንሱ ካብ ካልኦት ሰባት ዝበለፀ እንታይ ዝበለፀ እንታይ? እሙንን፣ ኣታ ምንባብ ድዩ ጠፊእኩም ትግርኛ? እንታይ ዓይነት ሰብኣይ እዩ? ንምንታይ ክተንብቦ ከም ዝደሊ ክዛረብ ዶ ኩሉ ሳዕ? ምክንያቱ ዝተዛረብካዮ ኣይትርስዖን ኢኻ። እምበር ንዓይ ድምፂ ኢለ ኣይኮንኩን፣ ናይ ሓቂ እየ። ኣብ ውሽጥና እናኣተወና ይኸይድ። ስለዚ እዚ ምስ ጠፍአ እውን እዚ ኣብ ዘይብሉ ብዛዕባ እዚኦም ክልተ ሰባት ንሓስብ። መን መን ንሸይምዎም? ንመን መን ዝበሃሉ ሰባት? ንሃናኒ፣ ንሱ መን እዩ? ሓዊ፣ ንኻልኣይ ድማ ሃናንያ። እዚ ሃናንያ ዝበሃል ሰብኣይ እንታይ ነይሩ? ሓለቓ ናይ እንታይ ነይሩ መጀመርያ? ናይቲ መካብያ ክትስራሕ ከላ ሓለቓ ነይሩ። ኣብቲ ግዜ እቲ እንታይ ዓይነት ነይሩ? እሙንን ፈራህ ኣምላኽን ነበረ እሞ ኣሕሉቕ ኢየሩሳሌም ገበርክዎም። ኣታ ብንእሽተይ እሙን ዝኾንካ ንስኻ ኢኻ ናብ ዓቢ ትሽየም። ኩሉ ሳዕ ከምኡ እዩ። ጸገምና እታ ንእሽተይ ስለ ንንዕቃ እዩ። ኣብታ ንእሽተይ እሙናት ስለ ዘይንኸውን እዩ። ኣይ ኪድ ደይ፣ ነዞም ቆልዑ ሓዝሞ ትበሃል፣ ነዞም ቆልዑ እስኪ መሃሮም። ኪድ ደይ ቆልዑ እዮም እዚኦም። ንቆልዑ ትብል። ንዓ እስኪ ነዛ ገዛ እዚኣስ ኣጽርያ፣ እስኪ ኣቐምጥ። ሕራይ፣ ሕራይ። ንሕና ንደልዮ ነቲ ዓቢ ነገር ዝመስለና ይኸውን እሞ እሙናት ኣይንኸውን። እሙንን ፍርሃት ኣምላኽ ዘለዎን ካልእ ጥቕሚ ክወስድ እናኸኣሉ ኣይወስድን እየ ዝብል እዩ ነይሩ እዚ ሃናንያ። ደሓር ኣምላኽ ኣብ ውሽጡ እንታይ ከም ዝቐመጠሉ ክነግረኩም። ነቶም ከበርተን ንሹማምንትን ንህዝብን ኣብ መጽሓፍ ወለዶ ክጸሓፉ ክእክቦም ድማ ኣምላኸይ ኣብ ልበይ ሃበኒ። ዋው፣ ምሕዳስ ክጅመር እዩ ሕጂ። እቲ ናይ ህዝቢ ምሕዳስ ክጅመር እንተ ደኣ ኮይኑ መጀመርያ እዚኦም ሰለስተ ክስርዑ ኣለዎም። መን መን ተሰሪዖም? ሓደ ኣብቲ መጀመርያ ሓለውቲ ደገ የድልዩ፣ ካልኣይ ዘመርቲ የድልዩ፣ ሳልሳይ ሌዋውያን የድልዩ። እንታይ እዩ እዚ ሓለውቲ ደገ? መን እዮም እዚኦም ሓለውቲ ደገ? ግድን እዮም ዘድልዩ። መጀመርያ እቲ ተሰሪሑ ዘሎ ንዕኡ ክሕልዉ ድውዕሉ ድሓድሩ ሰባት ኣለዉ። ብሕልፊ ኣብ ለይቲ ይሕልዉ። ብዛዕባ ሓላው ደገ ሓደ ግዜ ንናይ ጸሎት ኣገልገልቲ ኣብ ቤተ ክርስቲያንና ምሂረ ነይረ። ምናልባት ገለ ሰባት ካብኡ ትህልዉ ነይርኩም ትኾኑ። በቲ ግዜ እቲ ነዊሕ ገይሩ፣ ልዕሊ 17 ዓመት። እዚ ሓላው ደገ ድብል በይኑ እንተተጽንዕዎ ከመይ ደስ ይብል። ሓላው ደገ ይብል ኣብ መጽሓፍ ቅዱስ። እንታይ ግዜ ኢና ዘሎና? እስኪ ንገረና ዝበሃል እዩ ሓላው ደገ። እቲ ሓላው ደገ ንቑሕ እዩ። ገሊኹም ሳዋ ነይርኩም፣ ገሊኹም ሓቀ ኣብ ውግእ ዝነበርኩም ነይርኩም። ሓሊኹም ዶ ነይርኩም? ሓልዩ ተስፋ ገብር ገሊኹም ኣይደቀስኩምን። መሳርያ ካላሽን ተዋሂቡካሲ ሓላው ተባሂልካስ ክድቅስ ይከኣል እዩ። ምክንያቱ እቲ ግዜ ዘደቅስ እዩ። ሓቀይ ደ? ክደግሞ ዶ? ኣይነበርኩን። እቲ ግዜ ኣዝዩ ዘደቅስ እዩ። ንምንታይ እዩ ዘደቅስ? ለይቲ እዩ። ካልእ ኩሉ ሰብ ደቂሱ ኣሎ። እቲ ተፈጥሮኣዊ እንታይ እዩ? መጽሓፍቲ ድብልዎ ሰብ ብለይቲ ክድቅስ እዩ። ኣብዚ እዋን እዚኣ ግና ኣንጻር እቲ ተባሃርካዮ፣ ኣንጻር እቲ ባህሪኻ ክትሕሉ ኣለካ። ምሕላውካ ንክንደይ ሰብ ኢኻ ትሕሉ ዘለኻ? ከተጥፍኦም ትኽእል ኢኻ ወይ ድማ ክትሕልዎም ትኽእል ኢኻ። ሓላው ደገ ክህልወና ኣብ ቤተ ክርስቲያን ከመይ ዓብዪ ነገር እዩ። ሓላው ደገ ይምዘዝ እሞ ንሱ እዩ ዝነቅሕ። ነቂሑ ገለ ነገር እንተ ደኣ ኣሎ ድማ የንቅሓካ። ጸላኢ ብምንታይ ሰዓት ስለ ዝመጽእ? ብለይቲ። እዚኣ ኣጽንዕዋ ኢኹም። ካልኣይ ብጣዕሚ እዚ ሰብኣይ ዝፈለጦ ሓላው ደገ ጥራይ ዘይኮነስ ካልኣይ ዘመርቲ ነይሮም። እዞም ናይ ዘመርቲ ታሪኽ እንተተንብብዎ ገንዘብ ዝኽፈሎም ነገር ነይሩ፣ ምግቢ ድወሃቦም ነገር ነይሩ። ከም ሌዋውያን ልክዕ ስራሕ ዝወሃቦም እዮም። መዝሙር ዓብዪ ሓይሊ ኣለዎ። ከምቲ ንሕና ዝርድኣና እውን ጥራይ ኣይኮነን። መዝሙር ዓብዪ ሓይሊ ዘለዎ ነገር እዩ። ስለዚ ኣብ ቤተ ክርስቲያን ዘመርቲ ክህልውኻ ዓብዪ ነገር እዩ። እግዚኣብሔር ይባርኮም። ድሓር ሳልሳይ ግን ነቲ ናይ ክህነት ስርዓት ዝሰርሑ ሌዋውያን፣ እዚ ኦብቪየስሊ ከም ዘድሊ ፍሉጥ እዩ። ዝቕድሱ፣ ዕጣን ዝዓጥኑ፣ መስዋእቲ ዘቕርቡ፣ ናብ ኣምላኽ ዝቐርቡ ሌዋውያን ድማ ከም ዘድልዩ ይፈልጥ ነይሩ። እዚ ጥራይ ዘይኮነ ሕጂ ክጸሓፍ ተጀሚሩ። እግዚኣብሔር እዩ ከም ብሓድሽ ኣብ ልቡ ምጺሉ። እዚኣ ስእሊ ኣይትረኣየኩም እንትኸውን፣ ክሓልፉ ከለዉ ብርሃን ይመጸሎም ኣሎ። ኣብ ርእሶም ብርሃን ሒዞም ይኸዱ። እግዚኣብሔር ኩሉ እቲ ብርሃን ብሓንሳብ ኣይኮነን ደርእየካ። ኣብ ሓደ ነገር ምስ በጻሕካ ገለ ድመጽእ ብርሃን ኣሎ። ነህምያ ከም ዝቆጽር ኣይፈልጥን እዩ ነይሩ። ሕጂ ኣብዚ ግዜ እዚ ግና እንታይ መጺሉ? እንታይ ብርሃን መጺሉ። እግዚኣብሔር እንታይ ግበር ኢልዎ? ጸሓፍ ኢልዎ። መን እዩ ናይ መን ትውልዲ ጸሓፍ ኢሉ? ገሊኦም ኣብቲ ትውልዲ ዘይተረኽቡ ትፈልጡ ዲኹም? ካብ ክህንነት ኣልግሱ ኢሎሞ። ምክንያቱ ትውልዶም ንምንታይ? ከምዚ ዘርኢ ክፈላልዩ ኢሎም ድዮም? እስራኤላዊ በዚ፣ ዘይእስራኤላዊ በዚ፣ ኣይሁዳዊ ዘይኣይሁዳዊ፣ ኣይሁዳዊ ጽሩይ ዓሌት ገለ ክብሉ፣ ናይ ዓሌት ፍልልይ ድዩ እዚ? ናይ ምንታይ ፍልልይ እዩ? ናይ እምነት ፍልልይ እዩ። ንእግዚኣብሔር ዝኣምን ዝኾነ ሰብ ኣብዚ ጸሓፍ ኣብኡ ኣሎ። ንእግዚኣብሔር ዘይኣምን ግን የለን። ዝገርመኩም ክሳዕ በዓል እታ ሞኣባዊት ኣይኣተወት እንድያ? ኣጋር ኣይትኣቱ እንድያ? ትኣቱ እምበር፣ ይኣትዋ እምበር። እንታይ እቲ ጉዳይ ግን? ኣበይ እቲ ጉዳይ? ኣብ እምነት እዩ እምበር ናይ ዓሌት ጉዳይ ኣይኮነን። ኣብ ምዕራፍ እዚ 7 ኢና ዘለና። እንታይ ደኣ ደኺምኩምኒ? ከም ገለ ድኽምክም ኢልኩም ሪእኩም ኣለኹ። ምዕራፍ 8። ምሕዳስ እንድሕር ክመጽእ ኮይኑ ናይ መጀመርያ ምሕዳስ ዝጅመር በቲ ሕጊ ኣምላኽ እዩ። ናይ መጀመርያ ምሕዳስ ዝመጸ በቲ ሕጊ ኣምላኽ ምንባብ እዩ። ሕጂ እዛ እዋን እዚኣ ኣብ ምዕራፍ 8 ክንርኢ ከለና ክሳዕ ሕጂ ነህምያ እዩ ዝሰርሕ ነይሩ። ሕጂ ግን ናይ ነህምያ ጉዳይ ኣይኮነን። እቲ ነህምያ መን ከም ዝጸውዕ ትፈልጡ? ዝግርም እዩ ዝብል። ሰባት ሲ እቶም ህዝቢ ከም ብሓድሽ ከተንብቡለይ ትኽእሉ? እስኪ ነንብብ፣ ሓደ፣ ክልተ፣ ሰለስተ። እቶም ህዝቢ ኸኣ፣ ኩሎም ከኣ ከም ሓደ ሰብ ኮይኖም ኣብ ቅድሚ ደገ ማይ ኣብ ዘላ ገፋሕ ቦታ ተኣከቡ። ንእዝራ እቲ ጸሓፊ ድማ እቲ እግዚኣብሔር ንእስራኤል ዝኣዘዞ መጽሓፍ ሕጊ ሙሴ ከምጽኣሎም ተዛረቦ። መን እዮም ጸዋዕቲ? እቲ ህዝቢ። እቲ ህዝቢ ምስ ተሰርሐ ኣብቲ ራይት ታይም እግዚኣብሔር ምንቕቓሕ ከምጽእ ኩሉ ምስ ተዳለወ፣ ሕጂ እቲ ህዝቢ ባዕሉ እዩ እንታይ ገይሩ? ከም ሓደ ሰብ፣ እስኪ ከም ሓደ ሰብ በሉለይ። እዚ ናይ ፍልልይ ዘይብሉ ናይ ኩሎም ጽምኢ መጺኡ ኣብ ውሽጦም። እንታይ ኢሎም? ኣበይ ተራኺቦም? ኣበይ ቦታ ተኣኪቦም? ኣብታ ደገ ማይ። ደገ ማይ ትዝክርዋ ዲኹም እንታይ ምዃና? ኣብታ ደገ ማይ ጠጠው ኢሎም። ኣብቲ ደገ ማይ ጠጠው ኢሎም ድማ እንታይ ኢሎም? ቃል ኣምላኽ ይነገረና፣ እቲ ሙሴ ዝኣዘዞ ይነገር ኢሎም ከም ሓደ ሰብ ቃል ኣምላኽ መጺኡ። ካብ ዝበርህ ጀሚሩ ክሳዕ ፍርቂ መዓልቲ፣ 6 ሰዓት ሙሉእ፣ ካብ ንግሆ ክሳዕ ፋዱስ ኣብ ቅድሚ ደገ ማይ ንኹሎም ከም ዘንበበሎም ንርኢ። ነቲ ዘንብብዎ ዘለዉ ድማ ምእንቲ ከስተውዕልዎ ገለጸሎም ይብል። እቲ ህዝቢ መሊኡ እዩ ዘሎ። ምናልባት እዚ ብዙሓት ጸሓፍቲ ዝጸሓፍዎ ነገራት ኣሎ። ኣብዚ ብዙሕ እቲ ህዝቢ ድሓር መመራሕቲ ገይሩሎም። ድገርመኩም ክነግረኩም እየ። እዝራ ክዛረብ ከሎ 13 ሰብ ምስኡ ነይሮም። በይኑ ጠጠው ኣይበለን። ብየማኑ ሽዱሽተ ነይሮም ይብል፣ ብጸጋሙ ድማ ሸውዓተ ሰብኡት ነይሮም። ክንበብ ከሎ ብምሉኦም እዚ ህዝቢ 6 ሰዓት ጠጠው ኢሉ ነይሩ። ዋ፣ ሕጂ ሓቂ ንዛረብ፣ ፍርቂ ሰዓት ጠጠው ክትብል እያ ሕቖኻ ራዕራዕ ትብለካ። ኣብዚ ንእሽተይ ኣሎ፣ ዓቢ ኣሎ፣ ሽማግለ ኣሎ፣ ኩሎም ሰባት ጠጠው ኢሎም ነይሮም። ክንደይ ሰባት ምስኡ ነይሮም? 13። እዞም 13 የንብበሎም ነይሩ። 6 ሰዓት ሙሉእ ተነቢቡሎም። ክንበበሎም ከሎ ድማ ኣብ ውሽጢ ገፊሑ እንድዩ ዘሎ፣ ዝገልጸሎም ድማ ነገር ነይሩ። ንሱ ይገልጸሎም፣ እቲ ህዝቢ ድማ ኣብቲ ይግለጸሉ፣ ይግለጸሉ፣ ይግለጸሉ። ክሰምዑ ከለዉ ድማ ኩሎም ይበኽዩ ነበሩ ይብል ቃል ኣምላኽ። ይበኽዩ ነይሮም። እዚ እዝራ እዚ ተዳልዩሉ እዩ ነይሩ። ኣብ መጽሓፍ እዝራ እንተነንብቦ፣ እዝራ ነቲ ቃል ኣምላኽ ከመይ የጽንዕ ከም ዝነበረ ኢኻ ትርኢ። ተዳልዩ እዩ መጺኡ። ክትምህር ተኾይንካ ቀሊል ኣይኮነን። ነቲ ተዳልይዎ ድመጸ እዝራ የምህር ነይሩ። እዚኣ ስእሊ ናይ ሰብኣይን ሰበይትን ዘርእየኩም ዘለኹ። ቻክ ስዊንዶል ዝበሃል ሰባኻይ ኣሎ፣ ምሽ? ሕጂ ኣብ ናይ መርዓ ንሰብ ሓዳር ብዛዕባ ሓዳር ይምህር ነይሩ። ሕጂ ንዓርቢ፣ ቀዳም፣ ሰንበት እዩ እቲ ትምህርቲ ነይሩ ኢሉ፣ ኮንፈረንስ። ዓርቢ ክልተ ሰባት ግን ይዝከሩኒ ኢሉ፣ ክልተ ካፕልስ ኢሉ። ሕጂ መጀመርያ ክምህር ከሎ ጽቡቕ ሰሚዖም ተማሂሮም ምስ ወፁ ዘይተመልሱ ነይሮም ኢሉ። እቶም ካልኦት ከዓ ከም ብሓድሽ ከዓ መፂኦም ከዓ ዝያዳ እባ መሃረና፣ ንሰለስተ መዓልቲ ዘይኮነስ ዝያዳ ክንመሃር ዝበሉኒ ነይሩ። እቲኦም እንታይ ኮይኖም እዮም መሲልኩም? ቃል ኣምላኽ ምስ ሰምዑ ኣቲቲዩድ ፕሮብለም እዩ ኢሉ፣ ኣቲቲዩድ ዲፍረንስ እዩ ይብሎ ንሱ ቻክ ስዊንዶል። ቃል ኣምላኽ ምስ ሰማዕካ ናበይ ወስደካ ወሳና እዩ። ክትቃናዕ ክትዕረ ክገብረካ፣ ገሊኦም ከዓ ዝያዳ እምበር ኣነ ኣይቅየርን እየ ክትብል ኣይመፅን እየ፣ ከምዚ ሓቂ እዩ ዝነግረኒ እዚ እሞ ኣይመፅን እየ ናብዚ ትብል ዝገብረካ ከዓ ኣሎ። እንታይ ማለት እየ? ቃል ኣምላኽ ክመፅእ ከሎ እንድሕር ከቃንዓና ኮይኑ ናይ ሓቂ ዘረባ ኣቲቲዩድ ናትና ክቕየር ኣለዎ። ልክዕ ድሕሪ እዚ እዩ ናብ ንስሓ መፂኦም። እቲ ኣቲቲዩድ ምስ ተቐየረ እዩ ናብ ንስሓ ደምፃካ። እቲ ንስሓ ድማ ናብ ሓጎስ የምፃካ። እዚኣ ብጣዕሚ እየ ዝፈትዋ። ቃል ኣምላኽ ናበይ ይወስደካ? ቃል ኣምላኽ ናብ ንስሓ የምፃካ። እቲ ንስሓ ናበይ የብፅሓካ? ኣብ ውሽጥኻ ሓጎስ የምፃልካ። ክንሪኦ ኢና እዚ። እቲ ሓጎስ ናበይ የምፃካ ድሕሪኡ? ነቲ ቃል ኣምላኽ ንክትእዘዞ ይገብረካ። እቲ ምእዛዝ ሽዑ ድማ ናበይ የብፅሓካ? ኣብቲ ላዕሊ ደረጃ ናይ ኣምልኾ። እዚ ኣምልኾ ንብሎ ዘለና ንኣምላኽ ብምሉእ ኣምላኽ ኣምላኽ ምዃኑ ብላዕሊ ጋቨርኒንግ ፓወር ንሱ ስልጣን ዘለዎ ምዃኑ ይመፅእ። እታ ቃል ከምዚኣ ትብል፣ ክንበብ ከሎ ኩሉ ክበኺ ከለዉ፣ ኩሎም ክነብዑ ከለዉ ከምዚ ኢሎሞም፣ ኖ፣ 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 ኣይትብከዩ፣ ኣክል ኢሎሞም። ንምንታይ? እዛ መዓልቲ እዚኣ፣ እስኪ በሉለይ፣ እስኪ፣ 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 እዛ መዓልቲ እዚኣ ንጎይታና እተቐደሰት እያ እሞ፣ ሓጎስ እግዚኣብሔር ሓይልኹም እዩ እሞ ኣይትጉሃዩ በሎም። ከም ብሓድሽ እስኪ ክንብላ፣ ሓደ፣ ክልተ፣ ሰለስተ። እዛ መዓልቲ እዚኣ ንጎይታና እተቐደሰት እያ እሞ፣ ሓጎስ እግዚኣብሔር ሓይልኹም እዩ እሞ ኣይትጉሃዩ። The joy of the Lord is your strength. እዚኣ ሕቶ ክሓተኩም እዩ። ሓጎስ እግዚኣብሔር ክበሃል ከሎ እቲ እግዚኣብሔር ዝሕጎሶ ማለት ድዩ? ከም ብሓድሽ ነቶም ገሊኦም ኣይሓዝኩምንን። ሓጎስ እግዚኣብሔር ክበሃል ከሎስ እቲ እግዚኣብሔር ዝሕጎሶ ማለት ድዩ? ኣይኮነን። ሓጎስ እግዚኣብሔር ኣበይ? ኣባና። እቲ ሓጎስ እግዚኣብሔር ኣብ ውሽጥኻ ምስ መፀ፣ ጆይ፣ ሃፒነስ ኤንድ ጆይ ብእንግሊሽ በበይኑ እዩ። እንግሊዝ ቃል ክጥቀም እዚ። ሃፒነስ ኤንድ ጆይ በበይኑ እዩ። ሃፒነስ ማለት ሃፐን ምስ ገበረ፣ ሓደ ነገር ሃፐን ምስ ገበረ፣ ገለ ነገር ምስ ኮነ ትሕጎሶ እዩ። እዚ ኩሉ ኣለዎ። ቆልዓ ምስ ወለድካ ትሕጎስ፣ ገዛ ምስ ገዛእኻ ትሕጎስ። እዚ ሃፒነስ እዩ። ጆይ ዝበሃል፣ the joy of the Lord ዝብሎ ዘሎ፣ እቲ ሓጎስ እግዚኣብሔር ዝብሎ ዘሎ ግና፣ ወይ ብዛዕባ እዚ ሙሉእ መዓልቲ መዋዕልና። እዚኣ ሙሉእ መዓልቲ ተውዕል። ኣለካ ዶ? በቃ፣ በቃ። ኣለክ ዶ? ኣለካ ዶ ማለተይሲ ኣለና ዶ? እቲ ዓለም ዘይትህቦ ሰላም እንድሕር ኣለካ፣ እቲ ዓለም ዘይትህቦ ሓጎስ እንተ ኣለካ፣ ኣለካ። ብኹነታት ዘይቃየር ሓጎስ ኣለካ ዶ ወይስ የብልካን? ኣለኒ ዶ? ድሕሪ እዚ ናይ ሰለስተ፣ ኣብታ ሻብዐይቲ ወርሒ ጽንሑ ኢሎሞ። ኣብታ ሻብዐይቲ ወርሒ ሲ ዝገርም ሰለስተ በዓላት ነይረን ንእስራኤላውያን። ኣብታ ሻብዐይቲ ወርሒ በዓል መለኸት ዝበሃል ኣሎ፣ በዓል ምሕዳስ ዝበሃል ኣሎ። ኣብታ ሻብዐይቲ ወርሒ በዓል ዳስ ዝበሃል ድማ ኣሎ። ብሕልፊ እታ በዓል ዳስ ልክዕ ደኣ ናብኣ ገይሮም ሽዑ እንታይ ኢሎም? ብዘላታ ማሕበር ናይቶም ካብ ምርኮ ተመልሱ ኩላቶም ከኣ ዳስ ሰሪሖም ኣብ ዳስ ተቐመጡ። እስራኤላውያን ክሳዕ ሕጂ እንድሕር ነቲ ኣምልኾኦም ንእግዚኣብሔር ኣምላኽ ክዝክሩ ኮይኖም፣ ንእግዚኣብሔር ዝፈርሑ እንተ ደኣ ኮይኖም፣ ኣመንቲ በቲ ናይ ኣይሁድ እምነት እንድሕር ኮይኖም፣ ኣብ ገዝኦም፣ ወላ ሕጂ ኣብዚ ዘለናዮ ዓዲ፣ ኣብታ ገዝኦም ዳስ ይገብሩለይ፣ ኣብታ ናይ ዳስ መዓልቲ ሰሙን እያ። ኣብ ዳስ ድማ ይቕመጡ። እንታይ ክፈልጡ? ኣነ ምንም ዘይነበረኒ እየ። ኣነ ወላ ሓንቲ ነበረንን ኣብ በረኻ፣ ኣብቲ ዳስ፣ ኣብቲ 40 ዓመት ክኸዱ ከለዉ። ኣነ ወላ ሓንቲ ነበረንን። እዚ ኩሉ ዝሃበኒ መን እዩ? እግዚኣብሔር እዩ ክብሉ ናብ ዳስ ተመሊሶም ኣብቲ ዳስ ይሓድሩ። ንሕናይ ክዝክሩ እቲ እግዚኣብሔር ዝገበረሎም። ሽዑ እዩ ሓጎስካ ዝመልእ ድማ። እግዚኣብሔር፣ እግዚኣብሔር ምዃኑ እናረኣኻ፣ the joy of the Lord፣ በቲ ዘለካ ዘይኮነስ፣ በቲ እግዚኣብሔር፣ እግዚኣብሔር ዝኾነሉ ኢና ክንሕጎስ። እቲ ትምህርቲ ገና ኣይተንከፍናዮ። ምዕራፍ 8 ንእሽተይ ትንክፍ ኣቢልና ኣለና።